ዝብለኪ፣ እየ ዝብለኪ። Disrespected race by design. We were systematically brainwashed. We were systematically put in the state of mind that we are in. If you look at, let's take you back to Africa, prior to the children of Africa being taken out of ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ፣ ብፍላይ ነዞም ኣብ ምዕቡል ዓለም ንነብር ዘለና፣ ቀንዲ ብቐንዱ ድማ ነቶም ምስ ዝተፈላለየ ጸዓዱ ወይ ከዓ ኤውሮጳውያንን ኣሜሪካውያን ዝመሃሩ ዘለዉ ደቅና ኣብ ስፖርት ይኹን ኣብ ትምህርቲ ከጋጥሞም ዝኽእል፣ ዘጋጥሞም ዘሎን ከጋጥሞም ዝኽእልን፣ ከምኡ እውን እንታይ ዓይነት ፕሮግራሚንግ ወይ ከዓ ምድላው ወይ ከዓ እቲ ዓሌታውነት ኣብዚ ምዕራባዊ ዓለም ዝረአ ክሳብ ክንደይ ኣብ ውሽጢ ኣብቲ ሲስተም ዝኣተወ ምዃኑ ብኩሉ መዳዩ ክንፍግፍጎ ኢና። መጀመርያ ኣብዚ ለንቀነ ሓደ ቫይራል ዝኾነ ቪድዮ ወፂኡ ነይሩ። ንሱ ድማ ኣብ ልዕሊ ሓንቲ ቆልዓ፣ ጸላም ቆልዓ ዘጋጠመ ልብኻ ዝሰብር እዩ። ብርግጽ ኣብዛ ቪድዮ እዚኣ ብዙሕ ዘብክን ዘጉህን ክትርእዩ ኢኹም፣ ግን ክንርእዮን ክንፈልጦን ክንክእል ኣለና። እዚ ኤክስፒሪየንስ ወይ ከዓ እዚ እቶም ደቅና ዝነብርዎ ዘለዉ ንሕና ንነብሮ ዘለና እዩ። እዚ እንተመሪርና ጥራይ ኢና ኪንኡ ክንሰርሕ ንኽእል። ክፋል ናይቲ ጸገም ግን ክትርእይዎ ኢኹም። ንሕና ጸለምቲ ንነፍስና፣ ጸረ ነፍስናን ጸረ ሕብርናን ጸረ ህዝብናን ምዃንና ኣብዛ ቪድዮ ክትርእይዎ ኢኹም። ስለዚ ላይክ ግበሩ፣ ዝተፈላለየ ኣገዳሲ ሓበሬታ ክትርእዩ ኢኹም። ፕሊዝ ሰፖርት ግበሩ። በዚያ ንጀምር። መጀመርያ ብዛዕባ እዛ ኒውስ። Dublin, the capital city of Ireland. A sporting official. This weekend, a video from last year came to the fore. It was shot at a gymnastics event in Dublin, the capital city of Ireland. A sporting official was seen handing out medals to young gymnasts. All the participating girls were standing in a line. Every one of them got a medal. Everyone except for one. The only black girl in the group did not get a medal. The video went viral. It prompted condemnation from far and wide, including Olympic giant Simone Biles. She said, and I'm quoting, "There is no room for racism in any sport." As international outrage and allegations of racism mounted, ጽንሕ ኢልና ክንሪኦ ኢና። እንታይ ኣጋጢሙ? ኣብ ኤርላንድ እዩ። ኣብዚ ለንቀነ እታ ቪድዮ ኣብ ህዝቢ መፅያ እምበር፣ እቲ ቪድዮ፣ እቲ ኩነታት ቅድሚ ከባቢ ዓመት ዘጋጠመ እዩ ነይሩ። ጽንሕ ኢልና ክንሪኦ ኢና። ኣብ ዘላትኩም ናራኹማ ክጸንሑ ምንታን ጽንሕ ኢልና እውን ክንሪኦ ኢና። ግን ምሰክ ሶ ከምዚ ትርእይዋ ዘለኹም እታ ጋን እቶም ጂምናስቲክ ስፖርት ዝገበራ ኣብቲ ስቴጅ መዳልያ ክወስዳ ከለዋ ንብምልአን እተን ቆልዑ መዳልያ ሂቦም ነታ ጸላም ቆልዓ ጥራይ ገዲፋታ ጥራይ ዘይኮነሲ ነታ ጸላም ዝግባእ ዝነበረ መዳልያ ሒዛቶ ከይዳ። እቲ ዘሕዝን ክፋሉ ጽንሕ ኢልና እውን ክንሪኦ ኢና። ንሳ ጥራይ ኣይኮነትን ኣብቲ ቦታ፣ መዓት ሰብ እዩ ዘሎ፣ እቲ ካሜራ ዝቐድሕ ዘሎ፣ ዝስእል ዘሎ ኣብ ጥቃ ኮይኑ እዩ ዝርኢ ዘሎ። እታ ቆልዓ ኣዝያ እያ ልባ ተሰይራ፣ ምክንያቱ ምናልባት ዝረስዕዋ መሲልዋ እያ ትጥምት ዘላ ንየማንን ጸጋምን። ምናልባት ደኾን ከይዶም ሪኦም ሒዞም ክመፁላ ይኾኑ ይፅበዩ ኣለዉ። ኣዝያ ንእሽተይ ቆልዓ እያ። ኢማጅን እዚ ነገር እዚ ክሳብ ክንደይ ኣብቲ ሲስተም ዝኣተወ ዓሌታውነት ከም ዘሎ። ምክንያቱ መዓት ሰብ እዩ ነይሩ። ድሓን ጽንሕ ኢልና ክምለሳ ኢና። It's crazy, it's crazy። ናይ ብሓቂ ዘሕዝን ኩነታት ኢና ክንርኢ። ግን ነዚ ጥራይ ኣይኮነን፣ ነዚ ጥራይ ኣይኮናን ሪፖርት ንገብር ዘለና። ዓበይቲ ስፖርተኛታት ከም ሲሞን ባይልስ እውን እዚ ክኹነን ዝግብኦን ኣብ ስፖርት ክረአ ዘይግብኦ ባህሪ እዩ ብምባል፣ እዚ ግን እኹል ኣይኮነን። The Irish sports body issued an apology, a lukewarm one, 18 months after the incident. Now, the girl's family says too little, too late, and they're right. እቲ ናይ ኣይሪሽ ስፖርትስ ኮሚሽን ዝበሃል ወይ ካብ ቦርድ ነቲ ኮሚሽን ናይ ስፖርት ናይ ኣይርላንድ ድሕሪ 18 ኣዋርሕ ይቕረታ። ስለምንታይ ይቕረታ ክሓትት ፈቲኑ? እቲ ይቕረታ እውን ክትርእይዎ ኢኹም ክሳዕ ክንደይ ናይ ሓሶት ምዃኑ ኣብ ሚድያ ስለ ዝወፀ፣ እቲ ቪድዮ ቫይራል ስለ ዝኾነ ጥራይ እዩ። ስምዕዋ ሕጂ። Our next report tells you why. This video is from March last year. It shows a medal ceremony at a gymnastics event held in the Irish capital of Dublin. You can see young gymnasts lined up, patiently but excitedly awaiting their medal. Every girl gets a medal, except for one, the only black girl there. The sporting official avoids her and moves on to the next in line. At first, the young girl is surprised, doesn't understand what's happening. But soon her smile turns into a sigh. She looks at the line ahead to see if the official would come back with the medal. But no one does. No one intervenes either. ሓቂ it's really sad። ናይ ብሓቂ ዘሕዝን ኩነታት እዩ። ውራይ ኢሎም ዝገበርዎ ምዃኑ ካባቶም ሓደ ሰብ ክእርሞም ይኽእል። ውራይ ዝገበርዎ ከምዚ ንፅልኢ ስለምንታይ ትጉስጉስ ገለ ኣይኮነን። ነቲ ሓቂ ነቲ ዘሎ ኢና ንገልፅ ዘለና። ፅልኢ ዝበሃል የለን ኣብዚ። ክሊርሊ ገለገለ ሰባት ካብ ምሕር ፅልኢ ናይ ነፍስኹም ናይ ቆርበትኩም ዘለኩም፣ እቶም ከምኡ ትፀልኡ ካብ ኮ ደረጃ እውን ዘይብልኩም ሰባት ኢኹም። እቲ ዘሕዝነኒ ክፋል ንስ እዩ። ዋላ ሓንቲ ንስኻትኩም ኣብቲ ምግናን ኣይኮነን። ኣነስ ኣብ ናይ ኤውሮጳ፣ ኣብ ናይ ስዊስ ኣብ ዝበለፀ ቦታታት እውን ክሰርሕ ዕድል ዝረኸብኩ እየ። ፍሉይ ዓሌታዊ ግብረ መልሲ እውን ብዙሕ ዘየጋጠመኒ ሰብ እየ። እዚ ማለት ግን የለን ኢልካ ክትዛረብ ኣይትኽእልን ኢኻ። ኣብ ቅድሚ ዓይንኻ ንትሪኦ በቲ ዝተረረ ቋንቋ ክትኩንኖ ይግባእ። ስለምንታይ ከምዚ ክኸውን ክኢሉ? ስለምንታይ እዮም ንጸለምቲ ሓደ ግዜ ዘይኮነ ጽንሕ ኢለ መዓት ዋላ ኣብ ስፖርት ጽንሕ ኢለ ከምጻልኩም እየ። ኣዝዩ ልብኻ ዝሰብር ኩነታት ሓደ ግዜ ዘይኮነ ዝደጋገም እንታይ ይብልዎ እዚ ሲስተሚክ ሬሲዝም ኣብቲ ሲስተም ዝኣተወ ኣብቲ ሕብረተሰብ ሰራውር ዝሰደደ ዓሌታውነት ኢና ንርኢ ዘለና። ደሓን ንቐጽል። There's an audience of hundreds in the stands, also a photographer, a coach, and other officials. Everyone simply looks on. This weekend, the video went viral. It got over 40 million views and received condemnation from across the world. Olympic champion Simone Biles said there is no room for racism in any sport or at all. Her teammate and Olympic winner Jordan Chiles said this is beyond hurtful on so many levels. The girl's mother says her daughter was ignored because of her identity. Last year, the parents issued a So ኣብዚ እዋን እዚ እቲ ቪድዮ ብሚልዮናት ስለ ዝተራእየ ንምስሉይነት ይቕረታ ክሓትት፣ ይቕረታ እውን ኣይኮነን፣ ጽንሕ ኢልና ክንሪኦ ኢና። ብብዙሓት ዓበይቲ ስፖርተኛታት ኩነነ ከጋጥሞ ስለ ዝጀመረ ይቕረታ ክሓትዎ ገለገለ ብሉ ኣለዉ። እቲ ዘሕዝን ክፋል ግን ኩሉ ህዝቢ ኣብ ቅድሚ ኣማኢት ዘጋጠመ እቲ ሓንቲ እቲ ሓላፊት ናይ ስፖርት ረሲዓቶ ክትብል ትኽእል ኣይከኣልን እንድዩ፣ ግን ብሓፈሻ ግን ብዙሕ ሰብ ክእርም ዝኽእል ነይሩ፣ ግን ክእርሙ ኣይደለዩን። እቲ ዘሕዝን ክእርሙ ኣይደለዩን ኣይኮነን፣ ንኣዋርሕ ዝቐጸለ እውን ዝኾነ ይኹን ስድራኣ ዝረኣይዎ ኣዝዮም ዝጓሃዩ ስድራኣ ንዕኡ እውን ይቕረታ ክሓቱሉ ይከኣሉ። ንስማዕ ሕጂ ንቐጽል። እዚኣ ጥራይ ግን ኣይኮነትን። Complaint of racism. For 18 months, the Irish sports body Gymnastics Ireland did not apologize to the family. Instead, they held an investigation and simply asked both parties to talk it out. They declined to attend the mediation. In August this year, they claimed both parties had reached a resolution. The official involved expressed deep regret. She described it as an honest error. After international condemnation mounted, a written apology was eventually provided to the family. But the young girl's mother has rubbished it. She says the issue wasn't settled after mediation, and the apology was a one-line letter, which started with So that's crazy. ኣብ ኩሉ ደረጃ እዩ ዘሎ። I mean, I'm really, really ብጣዕሚ ኣሕሪቑኒ ዘሎ ንዓይ ክሪኦ ከለኹ እዚ ኩነታት እዚ። እንታይ እዮም ኢሎም እስከ? እቲ ኩነታት ምስ ተፈለጠ እቲ ቀደም ኣብ ክንዲ እቲ ናይ ስፖርት ኮሚሽን ይቕረታ ኢሉ ነቲ ነገር ክእርም ዝፍትን፣ ኖ፣ ኣብ መንጎ እቲ ዝገበረ ሰብን ኣብ መንጎ እቶም ወለድን ንሳቶም እዮም መጀመርያ ኢንቨስቲጌሽን መርመራ ክነካይድ ኢና ገለገለ ኢሎም፣ ድሕሪኡ ድማ ኣብ መንጎም ክግበር ዘለዎ እምበር ስፖርት ኮሚሽን ኣብዚ ኢዱ ኣየቱን እዩ ብምባል ሽዑ ይቕረታ ክትብል ኣለዋ ኢሉ ምስ ተወሰነ ኸዓ ንዝግብኦ ሰብ ስድራ ቤት ናይ ክስቶ ክስቶ ኢሎም ብሽሞም ዘይኮኑሲ to whom it may concern ብዝብል like ከምዚ ሓፈሻ ወረቐት ፅሒፎም ናይ ይቕረታ፣ እቶም ወለዲ ድማ እዚ ይቕረታ ኣይኮነን ኣብ ጅባኹም ወይ ካብ እንዳጓሓፍኩም እትውዎ ብምባል ነፂጎም ነቲ ይቕረታ፣ ምክንያቱ ኦፊሻል ይቕረታ እውን ስለ ዘይኮነ፣ ቅኑዕ ካብ ልቢ ዝተበገሰ ይቕረታ እውን ስለ ዘይኮነ። With to whom it concerns. Doesn't really scream remorse now, does it? During mediation, the girl's mother discovered that the judge had written another apology, a long personal letter within days of the competition. The judge sent it to the Irish body to send it to the family, but it never reached them. Meanwhile, no anti-racism policies were implemented. There was no improvement in protection for athletes of color. It appears that the Irish body was more focused on protecting its reputation rather than safeguarding the athletes from blatant racism. And this is not a one-off incident by any means. Racism is pervasive, no matter the age group, no matter the sport. So ከም ንሪኦ ዘለና እቲ ሲስተም እቲ ዋላ እቲ ፌደሬሽን ዝኾነ ይኹን ለውጢ ክገብር ዝኾነ ይኹን ግብረ መልሲ ክህብ ዋላ እኳ ተበግሶታት እንተነበረ ኣብ መንጎ ትኽክለኛ ይቕረታን ትኽክለኛ ናይቲ ዝገበርዎ ካሕሳን ክግበር ኣይተኻእለን። ሕጂ ብኻልእ ግብረ መልሲ ስለ ዝመፅእ ዘለዉ ዓበይቲ ውሩያት ሰባት ስለ ዝዛረብሉ ዘለዉ ሓጎፅጎፅ ይበሃል ንለውጢ ንክትገብር፣ ግን እዚ ኣብ ከምዚ ዝወፀ ከማን ይቕረታ ክሓቱን ክዕርዩን ዘይፈተኑ እቲ ዓሌታውነት ሱር ሰደደ ምዃኑ ንእሽተይ ግሊምፕስ ክንርኢ ኢና። ድሕሪኡ ናብ ካልእ ክሳብ ክንደይ እቲ ሬሲዝም ወይ ከዓ እዚ ዋይት ፕሪቪሌጅ ንፀዓዱ ዝወሃብ ሓለፋታትን እቲ ሲስተም ክሳብ ክንደይ ንፀለምቲ ዋላ እኳ ክንዲ ምንታይ ማዕርነት ዝብሉ እንተኾኑ ሓሶት ምዃኑ ክንርኢ ኢና ፅንሕ ኢልና። One-off incident by any means. Racism is pervasive, no matter the age group, no matter the sport. There were 137 instances of racism in sports in 2018 the world over, a sharp increase from the 79 in 2017. According to a global survey held last year, 14% of professional cricketers experienced racism. Almost two-thirds of the victims said they did not receive adequate support from their boards afterwards. In a much talked about scandal this year, Real Madrid star Vinicius Jr. was the target of racist abuse. In 2018, Russia was charged with So ክንሪኦ ኢና ፅንሕ ኢልና እቲ ዓሌታውነት ናብ ብዙሕ ዓይነት ስፖርት ናብ ኩሉ ዓይነት ደረጃ ዝኸደ እዩ። እዚ ስፖርተኛታት ኣብ ቴሌቪዥንን ኣብ ጋዜጣን ክፀሓፈሎም ስለ ዝኸኣለ እዩ እቲ ናቶም ሬሲዝም ወይ ከዓ ህበይ ተባሂሎም ወይ ገለመለ። እሱ ኣዝዩ ዘሕዝን እንድዩ። እቲ ዝኸፍአ ክፋሉ ግን ኣብቲ ተራ ፀሊም ሰብ ዘጋጥም እዩ። ኣብ ኩሉ ትርኢኹሞ ኣለኹም፣ ኣጋጢሙኩም ኣሎ ብዝተፈላለየ መንገዲ። ነቲ ዝኾነ ይኹን ጸለምቲ ክገብርዎ ዝኽእሉ ጉድለት ይኹን ጌጋ ናብ ኣህባይን ናብ ካልኦት እንስሳታትን ብምጽጋዕ ጸለምቲ ዘይማዕበሉ ፍጥረት እዮም፣ ጌና ዘይሰልጠኑ ፍጥረት እዮም ብምባል ኣሽካዕላል ይግበረሉ። ሓደ ካብቲ ኣብዚ ኩነታት እዚ ኩሉ ሰብ ክርድኦ ዘለዎ ንደቅና ብዝተፈላለየ መንገዲ ዘጋጥሞም ድማ እዚ ዋይት ፕሪቪሌጅ ኢሎም ዝገልፅዎ እዩ። መብዛሕትኡ ሰብ ኣብ ኤውሮጳ ወይ ኣብ ኣሜሪካ ስለ ዘሎ ወይ ስለ ዝነብር ዘሎ እቶም ደቅና ማዕረ እቶም ዕድላት ወይ ከዓ ጸለምቲ ቆልዑ ምስ ጸዓዱ ስለ ዝመሃሮ ስፖርት ስለ ዝገብሩ ማዕረ ዕድላት እዩ ዘለዎም፣ ንዓታቶም ዝኸውን የለን ትብሉ ሰባት ኣለኹም። ብርግጽ ሕጽረት ናይ ፍልጠት ስለ ዘለኩም እዩ። እሱ ግን ስለ ዘይትፈልጥዎ ጥራይ ኢኹም እምበር ተትፈልጥዎ ነይርኩም። ሕጂ እዚኣ ሓንቲ ሶሻል ኤክስፐሪመንት ዝገበርዋ እያ። ኣብ ህይወት ሬሲዝም ወይ ዓሌታውነት ወይ ከዓ ገለመለ ብኸመይ ይጸልዎም ከም ዘሎ ነዚኣ ረኣዩ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል፣ ናብ ካልኦት ዝምልከቶም ስድራ ቤታት ድማ ስደድዎ። እዚ ወለዲ ስለ ዘይንፈልጦ ክንርድኦ ይንኽእል ኢና፣ ኣብ ከምኡ ዓይነት ሲስተምን ገለን ስለ ዘይዓበና። ስለዚ ረኣይዎ ሕጂ። We are going to be running a race. However, your starting position in this race will be decided by the answers to questions that we are going to be asking you. Sorry, what? It's a joke. So እንታይ ትብሎም ኣላ? መጀመርያ ኩሎም እዞም መንእሰያት ውድድር ናይ ጉያ ክገብሩ እዮም፣ ኣብ ሓደ ላይን ኣለዉ። ቅድሚ ውድድር ምጅማሩ ግን ዝተፈላለየ ሕቶታት ክትሓትዎም እዮም። እቲ ሕቶታት ነቲ ዘለዎ መበገሲ ነጥቢ ክቀያይሮ ዝኽእል ነገራት ማለት እዩ። ኣይተረድኦምን ኣሎ። ሕጂ ንስማዓዮ። እዚ ኩሉ ሰብ ክርድኦ የድሊ። ኣብ መወዳእታ እታ መልሲ ናይታ ኤክስፐሪመንት ክትርእይዎ። This activity is intended to explore how society favors one race over others. People often confuse white privilege with being wealthy or being rich, and it isn't about that. What it's about is the absence of having to live with the So ሓደ ሓደ ካብቲ ዝበዝሐ ሰብ ዝጋገዮ ነገር እንተሎ ጸለምትን ጸዓዱን ማዕረ ዕድል ኣለዎም ወይ ከዓ ማዕረ ቻንስ ኣለዎም ገለመለ ክበሃል ከሎ ኣብዚ ምዕቡል ዓለም ከምዚ ወይ ከዓ ጸዓዱ ሓለፋ ኣለዎም ክበሃል ከሎ ልዕሌኻ ሃብታማት፣ ልዕሌኻ ጸጋታት፣ ልዕሌኻ ገለ ኣለዎም እንድያ። መብዛሕትኡ ግዜ ግን ከምኡ ማለት ጥራይ ግን ኣይኮነን። እንታይ ትብል ኣላ? እቲ ቀንዲ መፈላለዪ ወይ ከዓ እቲ ናይ ጸዓዱ ሓለፋ ወይ ከዓ ዋይት ፕሪቪሌጅ ዝብልዎ እንታይ ማለት እዩ? እቲ ጻዕዳ ቆልዓ ወይ እታ ጻዕዳ ወዲ ጓል ነቲ ጸሊም ቆልዓ ዝረኽቦ መሰናኽል ስለ ዘይረኽቦ ጥራይ እዩ። ልክዕ ከምዚ ሕጂ ክጎዩ ምሽ ብገስ ኣለዉ፣ እቲ መሰናኽል ነቲ ጸሊም ቆልዓ፣ ነቲ ሓበሻ ቆልዓ ከመይ ገይሩ ንድሕሪት የትርፎ ወይ ድማ ንቕድሚት ከይከይድ ብኸመይ ይሓልኮ፣ ንሱ እቲ ዋይት ፕሪቪሌጅ ወይ ከዓ ነቶም ጸለምቲ ጸገም ዝኾኖም ዘሎ። ኣብዚ ረኣይዎ ሕጂ ከመይ ማለት እዩ፣ ብኸመይ ኣብ ሪያሊቲ ይረአ ንርአ ሕጂ። consequences of racism. Now, if the question applies to you, you will take a big step forward. If the answer to the question doesn't apply to you, you stay where you are. So እቲ ሕጊ መጀመርያ እንታይ ትብሎም ኣላ? ሓንቲ ዘረባ ክንዛረብ ኢና፣ እታ ተዛረብናያ ንዓኻ ወይ ንዓኺ ዝምልከተኩም እንተኾይኑ ሓንቲ ስጉምቲ ንቕድሚት ክትመፁ ኢኹም፣ ዘይምልከተኩም እንተኾይኑ ኣብታ ዘለኹማ ደው በሉ ኢላቶም ኣላ። Better win, man. Okay, make sure you're on the start line. I see some cheaters already. Yeah, fine. Feet behind the line. If English is your parents' first language, take a step forward. Oh, yeah. So ቀዳመይቲ ሕቶ እንግሊዝ፣ ኣብ ዓዲ እንግሊዝ ዝተገበረ ኤክስፐሪመንት ወይ ኣሜሪካ ንበል፣ ዓዲ እንግሊዝ እዩ ግን በቲ ናቶም ኣዘራርባ። So እንግሊዝ ቋንቋ ኣዴኻ፣ ቋንቋ ኣቦኻ እንድሕር ኮይኑ፣ ካብ እንግሊዝ ዝዛረቡ ስድራ ቤት ተተወሊድካ ወይ ተተወሊድኪ ሓንቲ ስጉምቲ ንቕድሚት ውፁ ትብሎም ኣላ ማለት እዩ። ኦኬ፣ ኩሎም እቶም ከምኡ ዘለዎም ሓንቲ ስጉምቲ ንቕድሚት ክመፁ እዮም ማለት እዩ። If you have ever been the only person in the room of your race, take a step backwards. Back! ካልኣይቲ ከዓ እንታይ ኢላቶም? ኣብቲ ንስኻ ትመሃረሉ ቤት ትምህርቲ ወይ ክላስ ንስኻ ጥራይ ካልእ ሕብሪ ወይ ንስኺ ጥራይ ካልእ ሕብሪ እንድሕር ኮንኪ ሓንቲ ስጉምቲ ንቕድሚት ዘይኮነ ሓንቲ ስጉምቲ ንድሕሪት ተመለስ ወይ ተመለሲ ትብሎም ኣላ። ስለዚ ኣብቲ ትመሃርዎ ዘለኹም ክላስ ንስኻ ጥራይ በይኑ ሕብሪ እንተለካ ሓንቲ ስጉምቲ ንድሕሪት ተመለስ ትብሎም ኣላ። For God's sake! If you've never been asked where you come from, take a step forward. ኣብ ዝኾነ ይኹን ግዜ ካበይ ኢኻ መፂኻ ወይ ካበይ ኢኺ መፂኺ ተባሂልካ ዘይትሕተት እንድሕር ኮይንካ ሓደ ወይ ዘይትሕተት እንተርሑ ኮይንኪ ሓንቲ ስጉምቲ ንቕድሚት ትብሎም ኣላ ማለት እዩ። If you have never had to be worried about your family being stopped and searched, take a step forward. I don't get worried about ካልኣይቲ ድማ ስድራ ቤትካ ኣብ ዝኾነ ይኹን ክኸዱ ከለዉ ብፖሊስ ይኹን ብዝኾነ ናይ ጸጥታ ኣካላት ጠጠው ኣቢሎም ዘይፍተሹን ዘይሕተቱን እንድሕር ኮይኖም ሓደ ስጉምቲ ንቕድሚት ኪዲ፣ ሓደ ስጉምቲ ንቕድሚት ኪድ። ስለዚ ብኻልእ ኣዘራርባ ስድራ ቤትካ ዘይፍትሽዎም ወይ ቸክ ዘይገብርዎም ቀጻሊ እንድሕር ኮይኖም ወይ ከዓ ብዝኾነ ይኹን ፖሊስ ቸክ ዘይትግበር እንድሕር ኮይንካ ሓደ ስጉምቲ፣ እቶም ቆልዑ ሲ ከምኡ ዓይነት ኣብ ህይወቶም ኣጋጢሞም ዘይፈልጥ ማለት እዩ፣ ንቕድሚት ኪዱ ይብሎም ኣለዉ። ኦኬ፣ እቶም ከምኡ ዘለዎም ድማ ንቕድሚት ይኸዱ ኣለዉ። እቶም ዘይምልከቶም ኣብታ ዘለዋ ጠጠው ይብሉ። People ask me to stop and search. The divide widens and the inequality of their position becomes clear. This is just like not So እቲ ጋፕ ኣብ መንጎኦም ዘሎ፣ እቲ ኣብ መንጎ እቶም ዝወዳደሩ ዘለዉ ዘሎ ፍልልይ እናገፍሐ ይኸይድ ኣሎ። ኣይርድኦምን ኢኻ ዘሎ። ሕጂ ክንሰምዕ ኢና። fair now. Farah. Farah. None of us are white. None of us are white. It's unfair. So ገሊኦም ካብቶም ቆልዑ እዚ ውድድር እዚ ማዕረ ፌር ኣይኮነን፣ እዚ ውድድር ክኸውን ኣይክእልን እዩ ክብሉ ኢሎም ከማርሩ ጀሚሮም ኣለዉ። ምክንያቱ እቲ ጋፕ፣ እቲ መወዳደሪ ካብ ሓደ ላይን ዘይኮነስ ኣዝዩ ፍልልይ ካብ ዘለዎ ክብገስ ስለ ዝኾኑ። ንቐጽል ግን ፕሊዝ ላይክ ግበርዋ፣ ኣገዳሲት እያ፣ ናብ መብዛሕትኡ ስድራ ክትበጽሕ ድማ ተስፋ እገብር። The last question. If your parents have ever warned you about racism, take a step backwards. ናይ መወዳእታ ሕቶ ድማ ስድራ ቤትካ ወይ ስድራ ቤትኪ ብዛዕባ ዓሌታውነት መጠንቀቕታ ዝህቡኻ እንተኾይኖም፣ ከምዚ ከምዚ ከየጋጥመካ ተጠንቀቕ፣ ከምዚ ኢሎም ዘጠንቅቑኻ እንድሕሪ ኮይኖም ሓደ ስጉምቲ ንድሕሪት ተመለስ ኢሎሞም ኣለዉ። Let's go። እዚ እቶም ከምኡ ዝምልከቶም ንድሕሪት ይምለሱ ኣለዉ። If we were about to start a race, is this a fair starting point for us all? No. Mackay, how ስለዚ ሕጂ እቲ ውድድር ክንጅምሮ እንድሕሪ ኮይንና፣ እዚ ውድድር እዚ ፌር ውድድር ድዩ ወይ ከዓ ርትዓዊ ውድድር ድዩ ምስ በለቶም ዝበዝሑ ኣይኮነን ይብሉ ኣለዉ፣ ዋላ እቶም ቅድሚት ዘለዉ ቆልዑ ማለት do you feel standing there in the field of runners? I kind of feel a bit alone. Bit alone. I can't really see. I'm literally just by myself, more or less. I'm just a bit frustrated and annoyed that society nowadays really isn't fair. And I just wish everybody could be equal. Farah! It's kind of frustrating. እንታይ ኢሉ? ናይ ብሓቂ እንታይ ይስምዓካ ኣሎ ምስ በለቶ፣ ያ በይነይ ዘለኹ፣ ኣዝዩ ዘሕዝን እዩ። እቲ ሕብረተሰብ ናትና ኣብዚ እዋን እዚ ከምዚ ዓይነት ርድኢትን ኣካይዳን ዘለዎ ምዃኑ ይሓዝን። ከም ትምኒተይ እንተዝኸውን ግን ኩሉ ሰብ ማዕረ እንተዝኸውን ነይሩ፣ ካብ ማዕረ ክብገስ ዝኽእል ነይሩ እንተዝኸውን ደስ ምበለኒ ይብል ኣሎ። That, like, me and Sarah are just standing at the back here while the majority of people who may be white are, like, standing right at the front. That just frustrates me a bit because it's almost as in what society is today. I don't want this to be how it is, but it is. So it just gets a bit frustrating. Henry, how are you feeling being right at the very front? It feels quite weird because if you think about it, I think all of us should be at the same point, but So እንታይ ይብሉ ኣለዉ? የስ፣ እቶም ቆልዑ እቲ ዘለውዎ ኩነታት ኣብቲ ጠጠው ኢሎሞ ዘለዉ ርትዓዊ ከም ዘይኮነ እቲ ጌም፣ እቲ ፀወታ ይርእይዎ ኣለዉ። ገለ ካብቶም ኣብ ቅድሚት ዘለዉ እዚ ቆልዓ ሕጂ እንታይ ይብላ ኣሎ? ያ ማለት የሕዝነኒ እቲ ኩነታት ከምዚ ምዃኑ፣ ግን ፌር ከ ኣይኮነን፣ እዚ ርትዓዊ ኣይኮነን። ምክንያቱ እቲ ፍልልይ ኣብ መንጎና ዘሎ ይርእዮ ስለ ዘለኹ እናበለ ንሱ እውን ተገሪሙ ይምልስ ኣሎ። Sadly, the questions, the way that they were put didn't favour some people, which I think is quite unfair. On your marks, get set, go! So እቲ ውድድር ሪኢኹሞ ኢኹም። እቲ ኣብ ህይወት ዋላ እኳ ካብ ሓደ ቤት ትምህርቲ ኣብ ሓደ ገለመለ እንተሎ እቲ ጸሊም ብዝተፈላለየ መንገዲ ንድሕሪት ከም ዝምለስ፣ ኣብ ህይወቱ ንቕድሚት ንከይከይድ መሕንቆታት ኣለዎ። ዋላ እቲ ዕድላት ኣብ ቅድሚት እንተሎ እቲ ዘጋጥምዎ ብድሆታት ከምቶም ካልኦት ንክግስግስ፣ እዚ ሕጂ እቲ ብዝቐለለ መንገዲ እዮም ዘርእዩኻ ዘለዉ። ኣብቲ መሰናኽል ኣብ ስራሕ ከይድካ ኣብቲ ናይ ስራሕ ንቕድሚት ምኻድ ክሳብ ክንደይ ኣድልዎ ናይ ዓሌታውነትን ገለን ከም ዘሎ፣ እዚ ከዓ ኣብ ግምት እንድሕር ወሲኽካሉ ኣብዚ ክገልፅዎ ዘይክእሉ እቲ ኩነታት ብፍፁም ማዕርነት ዘይብሉን ኣዝዩ ጋፕ ኣብ መንጎ እቲ ኩነታት ዘለዎ ምዃኑ ይበርሃልካ ማለት እዩ። So እዚ እቲ ኩነታት ርኢኹም ኣለኹም። ሕጂ እንታይ ክንርኢ ኢና? እቲ ኩነታት ኣብ ካልእ ዓውዲ ክንሪኦ ከለና ብፍላይ ኣብ ፀለምቲ ዘለና ፀገም ክንርኢ ክንፍትን ኢና። ምክንያቱ ሓደ ካብቲ ኣካል ናይቲ ፀገም ኮይኑ ዘሎ እቲ ፀሊም ሰብ እዩ። ንሱ ድማ ስለ ዘይርዳእና ዘሎ እዚኣ እናሰማዕኩም ፅንሑ ቅድሚ ናብቲ ካልእ ምስጋርና። Africa as slaves, and even after they were taken out of Africa as slaves, the instructions that the missionaries were given in terms of how to deal with Africa. We are the most disrespected race by design. We were systematically brainwashed. We were systematically put in the state of mind that we are in. If you look at, let's take you back to Africa, prior to the children of Africa being taken out of Africa as slaves, and even after they were taken out of Africa as slaves, the instructions that the missionaries were given in terms of how to deal with So እንታይ ትብለና ኣላ? ኣፍሪካውያን ኣብ ዓለም እቶም ቀንዲ ዝተነዓቕናን ዝተዋረድናን ፍጥረት ኢና። እዚ ከዓ ባይ ዲዛይን እዩ። ከምኡ ንክኸውን እቶም ዝገዝኡና ዝነበሩ እቶም ኣብ ምዕራባውያን ዝደልይዎ እዩ። ሃንደበት ዘጋጠመ ኩነታት ኣይኮነን እያ ትብለና ዘላ። ስለዚ እንታይ ማለት እዩ? እቲ ዲዛይን ናይቲ ሲስተም ኢን ጀነራል ከምቲ ዘለዎ ንክቕፅል እዩ። እዚ ኩነታት እዚ ኣበይ እዩ ዝበርሃልካ ከምኡ ምዃኑ? ዋላ እቶም እስከ ደሓን ኣብ ፅርግያ ናብ ገለን ተሓቢኦም እዮም ከምኡ ዝገብሩን ዘለዉ ስለ ዘይረኣዩ ክትብሉ ትኽእሉ ኢኹም። ዓለም ምሉእ ዝርዮ ስፖርት እንተሎ ከም በዓል ኩዕሶ እግሪ ኣብ ዓለም ምሉእ ከመይ ዝበለ ዓሌታውነት ከም ዝካየድ ትፈልጡ ዶ? ብብዝሒ ካሜራታትን ብብዝሒ ቴክኖሎጂን ኣብ ዝረኣየሉ ዘሎ ዓለም ቀፃልነት ስፖርተኛታት፣ ተፃወትቲ ኩዕሶ እግሪ ድያ ኣብ ኩሉ ዓይነት ስፖርት ህበይ ተባሂሎም፣ እዚ ሕጂ ቅድሚ ሒደት ኣዋርሕ ዘጋጠመ ናይ ሪያል ማድሪድ ተፃዋታይ ብራዚላዊ እዩ። ህበይ ኢሎም ኣብ ማእከል ህዝቢ፣ ኣብ መንጎ ፀወታ ከም ዝበኪ። እቲ ዘሕዝን ክፋሉ ዋላ እቶም ደያኑ ኣካል ናይቲ ብልሽውና ምዃኖም እዩ እቲ ዘሕዝን። ዋላ እቶም ደያኑ ኣብዚ ሓንሳብ ንእሽተይ ክንርኢ ኢና ናብቲ ቀንዲ ኮንተንት ከይሓለፍና ከለና ንስማዕ እዩ። Have even surfaced on the internet since then. In a dramatic turn of events, Vinny was later sent off in that game for an unrelated incident, but it still rubbed everyone off the wrong way, considering all that had happened only minutes prior. But La Liga, Real Madrid, and the Spanish authorities have quickly jumped into action following that ugly incident. The club reported the case to the state attorney general's office as a hate crime. Three fans who were found guilty of racially ኣትሊስት ኣብ ስፔን ከም ንሪኦ ዘለና እቲ ጉዳይ ኣብ በተን ጋንታታት ክሲ ተመስሪቱ ኣብ ቤት ፍርዲ ኣትዩ፣ እቶም ንዑ ከምኡ ዝገበሩ ዝተጠርጠሩ መቕፃዕቲ ወሪድዎም ወይ ገለመለ ማለት እዩ። ኣብ ካልእ ግን ክንሪኦ ኢና ፈፂምካ ዝኾነ እውን ኣቓልቦ ዘይቦ ምዃኑ። Abusing Vinny in that game have been given lifetime bans. Four fans who hung inflated dolls of the Brazilian player in Madrid have been identified and arrested. A section of the Valencia stadium has been banned for five games, and Vinny's suspension for the red card has been rescinded. But when the Italian FA had the opportunity to do something similar this season, they refused to. That leads us to the next entry on the list today: Lukaku versus Juventus. In the Coppa Italia semi-final in the 2022 through 23 season, Romelu Lukaku was repeatedly racially attacked by the Juventus fans. Then, in an interesting turn of events, the Belgian had an opportunity to silence the haters when he was presented with a very late penalty. Lukaku converted the penalty and equalized the game, sending Inter into the second leg on level terms. He celebrated his goal by shushing the crowd, and guess what? The referee considered the celebration provocative and ራእይዋ ሕጂ እዚ ተፃዋታይ ሉካኩ ቤልጅማዊ ኣብ ጥልያን ኣብ ኢንተር ሚላን ዝፃወት ዝነበረ እዩ። ኣብቲ ፀወታ እቲ ብዙሕ ዓሌታውነት ይፅረፍ ነይሩ ኢልካ። እቲ ዳያኛ ዝኾነ ነገር ገብር ኣይከኣለን። ኣብ መወዳእታ ዕድል ጎል ረኺቡ ነታ ጎል ምስ ኣተወ ነቶም ክፀርፍዎ ዝወዓሉ ኣፍኩም ሓዙ ስለ ዝበሎም ቀይሕ ካርድ ክወስድ ተገዲዱ። እቲ ዳኛ ሕሰቦ፣ እቲ ዝወርዶም ዝነበረ ኣደራዕ ዘይግድሶ እቲ ዳኛ ሲ ከምዚ ኢልካ ደይ ዲስፕሊናዊ ጌርካ ነቲ ክፀርፎ ዝወዓለ ሲ ኣፍካ ሓዝ ስለ ዝበሎ፣ መን ከም ፀረፎ ይፈልጥን እዩ፣ ነቲ ዝፀርፎ ዝወዓሉ ግን ኣፍኩም ሓዝ ስለ ዝበለ ቀይሕ ካርድ ሂቦሞ። እቲ ዘይፍትሓውነት ወይ ከዓ እቲ ዓሌታውነት ኣብቲ ሲስተም ዝኣተወ እዩ። ከምዚ ብስምዒት ዘጋጥም ኣይኮነን። ኣብ መንጎ እዚኦም ተፃወትቲ መዓት ፀዓዱ ኣለዉ፣ ሓደ ክልተ ፀለምቲ እዮም ዘለዉ። ኩሉ ግዜ እቲ ፀርፊ ግን እቲ ጸሊም ይጋገ ኣይጋገ ኩሉ ግዜ ናብ ጸለምቲ ዘተኮረ እዩ። ደሓን ንእሽተይ እሞ ንርኣዮ፣ ክምለስ ኢና ኣብቲ ናይ ኣፍሪካ። And showed Lukaku a red card. We all expected the Italian FA to at least cancel the red card suspension, but they didn't, and Lukaku went on to miss the second leg of the semi-final. Juventus, however, were ordered to partially close their stadium for one match, and this particular incident felt like a deja vu because So, ከም ትሪእዎ ዘለኹም more than a decade ago, So, እቲ ሲስተም፣ እቲ FA ወይ ከዓ እቲ ፌደሬሽን ናይ ጥልያን ዝኾነ ይኹን ስጉምቲ እውን ኣይወሰደን። ስለምንታይ? ረይዎ ሕጂ ስለምንታይ ናይ ጥልያን ኣብኡ ዘሎ ዓሌታውነት፣ እዚ ኣብ ካሜራን ዓለም ትዕዘቦ ነገር እውን ክቕይሩ ዘይከኣሉ ሲ ንዘይረአ እንታይ ኢሎም እዮም ክቕይሩ? ፕሊዝ ሰፖርት ግበር፣ ኣብ ኩሉ ሰብ ከም ትበፅሕ ግበርዋ። ደቅና ሳፈር ዝገብርዎ ዘለዉ እዚ ክርዳእና ኣለዎ። We saw an Inter striker get racially attacked by Juventus fans. ሓደ ካብቶም ዝዓበየ ፀርፍን ዓሌታውነትን ዘስተማቐረ ኣብ ኤውሮጳ ተፃዋታይ እንተሎ ማሪዮ ባሎቴሊ ናይ ጥልያን ተፃዋታይ ወይ ከዓ ፀሊም ጥልያናዊ ማለት እዩ። ራይዎ ሓደ ካብቲ ብተደጋጋሚ ኣብ ልዕሊ ዝወርድ ዝነበረ። Versus Juventus. Not long after he moved to Inter Milan, Mario Balotelli had already started facing racial attacks from opposing fans. The first major incident came in 2008 during a game against Juventus when he was just an 18-year-old kid. He was racially abused by Juventus fans throughout the game, and the owner of Inter Milan said he would have forced the entire team to walk out of the pitch had he been around during the game. The Juventus fans were given a one-match home fan ban for that. Sadly, 5 years later, the story was still the same. Balotelli, who was playing for AC Milan at the time, was racially abused by AS Roma fans during a game. It was so bad that the referee had to suspend the game for several minutes. At Euro 2012, the Italian striker was also racially abused by more than 200 fans in the opening game of the tournament against Spain in Poland. Dani Alves versus Villarreal. Back in 2014, during a La Liga game between Barcelona and Villarreal, we saw Brazilian right back Dani Alves get racially abused by Villarreal fans. Alves had walked over to the side of the pitch to take a corner for Barcelona when a fan threw a banana at him. Alves just quickly picked up the banana and ate it right there on the pitch, and that caused a huge sensation on the mainstream media. ነዚ ዳኒ ኣልቨስ ድማ ባርሴሎና ክፃወት ከሎ መቸም በናና እዮም ዝድርብዩሎም። እንታይ ማለት እዩ? ኣህባይ ኢኹም ስለ ዝብሎም ነቶም ፀለምቲ ሕብሪ ዘለዎም፣ ንሱ ግን ነታ ዝደርበይሉ በናና ስለ ዝበልዓ ኣብ ኢንተርነት ብዙሕ ሰብ ከምኡ ገይሩ ሰፖርት ንክገብር ማለት እዩ። But that's not any ወላ ሓንቲ፣ እቲ ዘሕዝን ክፋል እዩ። ንእሽተይ ንእሽተይ ክንሪኦ ክንገድፎ ኢና፣ ምክንያቱ ናይ ብሓቂ ዘሕዝነና ነዚ ክርኢ ከለኹ። And on social media. እዚኣቶም እዮም ካብቶም ምዕቡላትን ስልጡናትን ሕብረተሰብ ዝበሃሉ። Back then. After the game, Dani Alves made a statement saying that players that look like him have suffered from this sort of thing for some time in Spain. Pierre Webo versus a ref. Yes, even referees have been found guilty of racism in football. This one happened in 2020 during a Champions League game between PSG and Istanbul Basaksehir. The fourth official allegedly called Istanbul's assistant coach, Pierre Webo. ዋላ ነቶም ኣብ ደገ ዘለዉ ኣሰልጠንቲ እዮም ከምኡ ዝብሉ። እዚ ሕጂ እቲ ሓደ ካብቲ ራብዓይ ዳኛ እዩ፣ ጸሊም ኢሉ ኣቢልዎ ማለት እዩ። ከም ኣብ ከምኡ ዓይነት ጸወታ እቲ ቋንቋ ከምኡ ክትጥቀም ክልኩል ስለ ዝኾነ። A racist slur just 14. One of the captains of the Juventus team laid some blame on Moise Kean, claiming that his celebration was provocative. He said the blame was to be shared 50-50 between Kean and the racist fans. That comment was condemned by some huge footballing figures, including Raheem Sterling, Mario Balotelli, and Paul Pogba. Kalidou Koulibaly, Victor Osimhen, and Zambo Anguissa versus Fiorentina. In 2021, So ከም ትሪእዎ ክውደይ ክልኒ ኣዝዩ ብዙሕ እዩ እቲ ዓሌታውነት፣ ብጣዕሚ እዩ ከብድኻ ዝበልዓካ። ጸለምቲ እዚኦም ኣማን ኣብ ካሜራን ኣብ ገለን ዓለም ሙሉእ ስለ ዝዕዘቦም ዘሎ ነቲ ዘይዕዘቦ እንታይ ክገብሩ ከም ዝኽእሉ ክርዳና ኣለዎ። ሕጂ ንእሽተይ ንመለስ እስከ፣ እቲ ጸገም ኣባና ኸ እንታይ እዩ? ንሕና ኸ እንታይ ጸገምና? እዚኣ ብፍላይ ንዓና ንሓበሻ ትምልከት ጉዳያ። Let's listen to this one now. No, I would never bash Africa. You know, I sat next to a lady in the plane. She was an American, and she said it flat out. She said, "I'll bash my US when I'm within the US, but outside the US, I will never bash the US." That's what everybody else does. Internally, we talk as children. But Africans don't do that. We don't. We're actually the ones that take the negative. So እንታይ ይብሉ ኣለዉ? ሓንቲ ግዜ ምሳ ኣነ ዶክተር እያ እዚኣ፣ ኣዝያ ሪስፔክት ዶክተር እያ፣ እንታይ ትብል ኣላ? ኣፍሪቃዊ ንኣፍሪቃ ኩሉ ግዜ እዩ ዝፀርፍ ኣብ ዝኾነ ይኹን ኩነታት ኢላትካ። ምስ ኣሜሪካዊ ሓንቲ ግዜ ኣብ ነፋሪት ብሓደ ክንከይድ ከለና ኣሜሪካዊት እንታይ ኢላትኒ ኢላ? ንኣሜሪካ ኣብ ውሽጢ ኣሜሪካ ጥራይ የፀርፋ፣ ኣብ ካልእ ዓለም ክኸይድ ከለኹ ንኣሜሪካ ይፀርፍን እየ። ፀለምቲ ግን እንታይ ፀገምና? ስምዕዎ ሕጂ እንታይ ፀገምና። news to them. To them, exactly. It's stupidity of the highest order. And as soon as you start preaching positive about your own continent, no, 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 no. You've been paid to say, yes, and you must be with the government. They're always against the ruling party. It's not about the government. We support whoever is in power. እንታይ እስከ ኢላ? ዝኾነ ፅቡቕ ነገር ብዛዕባ ሃገርካ እንተተዛሪብካ እንታይ እዮም ዝብሉኻ? ንስኻ እሞ ፅግዕተኛ ናይቲ መንግስቲ ኢኻ፣ ምስቲ መንግስቲ ኢኻ ትሰርሕ፣ ናቱ ቲፌዞ ኢኻ። ብኻልእ ኣዘራርባ ዝኾነ ኣፍሪቃዊ ብዛዕባ ዓዱ ሕማቕ ንክዛረብ ፕሮግራም ድዩ? ምዕቡል ክበሃል፣ ምሁር ክበሃል፣ ስልጡን ክበሃል እንድሕር ኮይኑ ብዛዕባ ዓዱ ሕማቕ ክዛረብ ክኽእል ኣለዎ። ስለምንታይ? እቲ ፖለቲካ ኣብቲ ዓዲ ዘሎ ፅቡቕ ስለ ዘይኮነ ኩሉ ግዜ ኣንፃር እቲ መንግስቲ ተዛሪብካ ንቅሓት ዘለካ፣ ንስኻ ትፈልጥ ኢኻ፣ እቲ ኩነታት ከምዚ እዩ፣ ይርዳእካ እዩ፣ ተማሂርካ ኢኻ፣ ዲሞክራሲ ፈሊጥካ ኢኻ፣ ሲቪላይዜሽን ኣንቢብካ ኢኻ፣ ናይ ኣሜሪካ ናይ ካልእ ሊበራሊዝም ተረዲኡካ እዩ ዝበሃል። ብኻልእ ኣዘራርባ ኣፍሪቃዊ ኣብ መብዛሕትኡ ግዜ ኣንፃር ናይቲ ኣብ ዓዲ ዘሎ መንግስቲ እዩ። እንታይ ትብለኩም ፀኒሓ? ምስ ካልኦት ሕብረተሰብ ክንዛረብ ከለና ኩሉ ግዜ ህዝብና ክንድግፍ ክንክእል ኣለና፣ ንዓድና ደው ክንብለላ ክንክእል ኣለና። ንዓድና ንስኻ ፀርፊ እንድሕር ኣትሒዝካዮም፣ ንስኻ ሕማቕ ትነግሮም እንተለኻ፣ guess what? 10 ዕፅፍኻ እሶም ክፀርፉኻ፣ ንዓኻ እውን ኣብታ ስፖርት እያ ክንዕቁኻ እዮም። እወ፣ that's why ካ ህበይ ትበሃል ዘለኻ። ካልእ ኣይኮነን እኮ። ህዝብኻ ንስኻ እንተዘየኽቢርካ፣ ሃገርካ ንስኻ እንተዘየኽቢርካዮ፣ መን ከኽብረካ ትፅበ ኣለኻ? ንባዕልኻ ከማን ከተኸብር ኣይከኣልካን። ንባዕልኻ ዘየኽበርካ መን እዩ ሓሊፉ ከኽብረካ ትፅበ ዘለኻ? ተቐዳዲሞም ብዛዕባ ዓዶም ሸይጣናዊ ጥራይ ዝዛረቡ እንድሕር ኮይኖም፣ ንሳቶም ከዓ ነታ ዝበልካያ ውስኽ ኣቢሎም ቤላ ገይሮም ከዓ ይፀርፉኻ ማለት እዩ። That was done after the Berlin Conference is putting in place we feel inferior when faced with our Caucasian brothers and sisters. That is something that we as individuals need to deal with. It goes to how we are going to make decisions about Africa when we are faced with them. So yes, in some cases, we have not been good negotiators for Africa. We need to do better. We need to wake up as Africans and realize that we're just as good as anybody else. And when we come to negotiating for Africa and getting rid of those boundaries, the issues you're talking to, you're right. We should have addressed them. 55 years later since OAU. ረይዎ፣ እዚ ስእሊ ትሪእዎ ዘለኹም ንኣብነት ብዛዕባ ኣፍሪቃ ኣብዛ ቻነል እዚኣ ጥራይ፣ ኣብ ካልኦት ኣፍሪቃውያን ኣይንኺድ። ብዛዕባ ኣፍሪቃ ፅቡቅ ክትዛረብ ተሰሚዖም ካብ ኩሉ ግዜ ኣንፃርካ ዝምልሱ መሊኦም ኣለዉ። ዝበዛሕኩም ኣይኮንኩምን፣ thanks God፣ ኣብዚ ቻነል ትከታተሉ ፅቡቅ ናይ ኣፍሪቃ ክትሰምዑ ትደልዩ ኢኹም። እዚ ማለት ግን ነቲ ሕማቅ ዘሎ ጎሲኻ፣ ዓፂኻ፣ ንዕኡ ዓቢጥካ ወይ ሓቢእካ ኣይኮነን። No፣ ነቲ ሕማቅ ዘሎ ኣብ ግዜኡ ሕማቅ በሎ። Every day ብዛዕባ ዓድኻ ሕማቅ ክትዛረብ ንሱ እንተኮይኑ ስራሕካ ኮይኑ ዝስማዓካ እንተኮይኑ፣ ሓደ ሓንጎልካ ጥዑይ ኣይኮነን። ምክንያቱ ቀፃሊ ሕማቅ ትሓስብ፣ ቀፃሊ ሕማቅ ናይ ዓድኻ ስለ ተንብብ ዘለኻ ሓንጎልካ ክጥዕይ ይክእልን እዩ። ካልኣይ ቀፃሊ ሕማቅ ጥራይ ናይ ዓድኻ ትኩዕድ እንተለኻ ከመይ ጌርካ ኢኻ ፅቡቅ ክትሓስብ ፅባሕ ንግሆ? ምክንያቱ ሓንጎልካ already by default እቲ state ናቱ እንታይ ጌርካ ኣለኻ? ንሕማቅ ጥራይ ዝተቃነየ። ገለገለ ሰባት too much ብዛዕባ negativity ናይ ኤርትራ ከምኡ ናይ ኣፍሪቃ ስለ ዝዛረቡ ብዛዕባ ኣፍሪቃ ፅቡቅ ክትዛረብ ተጀሚርካ እንታይ ይመስሎም? በቃ ኣንፃር ኣፍሪቃ ትኸይድ ዘለኻ እዩ ዝመስሎም። ስለምንታይ? ሓንጎሎም ኣዝዩ ብሕማቅ ናይ ኣፍሪቃ ብሕማቅ ናይ ኤርትራ ስለ ዝተቃነየ ኣብ ኤርትራ ዘሎ ንእሽተይ ፅቡቅ እንድሕር ኣምፂኻዮ ክፅለሉ እዮም ዝደልዩ። ስለምንታይ? ኣሃ እምበኣር ንስኻ እቲ ኣብ ኤርትራ ዘሎ ፀገም ኣይረኣየካን። No፣ ኣብ ኤርትራ ዘሎ ፀገም ካብ ሓደ ክሳብ መወዳእታ ኩሉ ይረኣየኒ፣ ይፈልጦ። ኣነ ዘይፈልጦ ህሉ ኸውን ግን ኣብ ኤርትራ ብዙሕ ፀገማት ከም ዘሎ ይፈልጥ። ነቲ ፀገም ክትድርድር ስለ ዝወዓልካ ግን መፍትሒ ኣምፂእኻ ማለት ድዩ? ናይ ገሊኦም ሰባት ሕማም ኣብ ከምኡ ዝበፅሐ እዩ። እንታይ እዩ ኸዓ? እቲ ነቲ ሕማቅ ክድርድሩ ስለ ዝወዓሉ፣ ብዛዕባ እቲ ሕማቅ ብዙሕ ስለ ዝተዛረቡ፣ ብዙሕ ስለ ዝፀሓፉ፣ ብዙሕ ቪድዮ ስለ ዝገበሩ ፀገም ዝፈትሑ ዘለዉ ዝመስሎም ኣሎ። እቲ ዝበለፀ ግን ነቲ ሕብረተሰብ ቀዳማይ ሞራሉ ኣይትስበሮ፣ ሕንፍሽፍሽ ኣይትፍጠረሉ። ንኣብነት ኣብ ካልኣይ ንኺድ፣ ኤርትራ ንውሰድ። ኣብ ኤርትራ እንታይ ኣለና ፅቡቅ እስከ በል? እቲ ሕማቅ ደሓን መፅሓፍቲ ክትሓትመሉ ትኽእል ኢኻ። ፅቡቅ እንታይ ኣለና ኤርትራ? ኣብ ኣፍሪቃ ተጠሚትካ እንታይ ፅቡቅ ኣለዋ? ገሊኦም ሕጂ ብርግፅ ፅቡቅ ናይ ኤርትራ ክረኣዮም ስለ ዘይክእል ዋላ ሓንቲ ፅቡቅ የላን ክብሉካ እዮም። ነዚኦም ሰባት እዚኣቶም ኢግኖር ግበሮም። እዚኣቶም ክሰራሕ ኣይትኽእልን ኢኻ። ስለምንታይ? ኣብቲ መሰረት እውን ስለ ዘይረዳዱ። ኤርትራ እንታይ ፅቡቅ ኣለዋ እንተኢልካ ህዝባ ብሃይማኖት ብብሄር ዘይፈላለ ወይ ከዓ ዝሓሸ ንቅሓት ዘለዎ ህዝቢ ኣብ ኣፍሪቃ እውን ክንብሎ ንኽእል ኢና። ክደግማ እየ እዚኣ። ህዝቢ ኤርትራ እቲ ኣብ መንጎ ዘሎ ኣፈላላይ እቲ ዝሓሸ እቲ ዝተሓተ ፍልልይ ዘለዎ ህዝቢ ክንብሎ ንኽእል። ብካልእ ኣዘራርባ ኣስላሙን ክርስትያኑን ተኸባቢሩ ዝኸይድ፣ ብሄራቱ ተኸባቢሮም ዝኸዱ፣ ሃገራውነት ዝርድኦ፣ ሓድነት ናይ ህዝቢ ዝርድኦ ሕብረተሰብ እንተሎ ቀዳማይ ኤርትራዊ። እዚኣ ጥራይ ንባዕላሲ ናይ ሚልዮንስ ን ቢልዮንስ ኢንቨስትመንት ጌርኩም ክትቆፅርዋ ትኽእሉ ኢኹም። ስለምንታይ? ኣብ ጎረባብትኹም ረኣዩ። እንድሕሪ እዚኣ ዘይጌርካ ነዚ ንክትፈጥር ንዓመታት እዩ ስራሕ ዘድልየካ። እዚ እንተዘይፈጢርካ ኸ ዝገበርካዮ ስልጣነ ሓዊ ባዕሎም ወሊዖም ከቃፅልዎ እዮም። ባዕሉ እቲ ህዝቢ ስለ ዘይተረዳደ፣ ኣብ ሓደ መስመር ስለ ዘይመፀ፣ ነቲ ኩሉ ዝገበርካዮ ፅርግያን ፓላሶን ከቃፅልዎ ምዃኖም ሓደ መዓልቲ ክትፈልጥ ክትክእል ኣለካ። ስለምንታይ? ነቲ መሰረት ስለ ዘየስተኻኸልካዮ። ልክዕ ኣብ ሑፃ ዝሃነፅካዮ ህንፃ ጌርካ ውሰዶ። ነቲ መሰረት እቲ ህዝቢ ተኸባቢሩ ንክነብር፣ ተፋቒሩ ንክነብር፣ ሓድነቱ ንክትር እንተዘይሰሪሕካ ካልእ ነገር ክትገብሮ ኣይትኽእልን ኢኻ። ስለዚ እዚኣ ፅብቕቲ ኣላትና። ነዚኣ ከፍርስ ዝፍትን ዴሞክራሲ ከምፅእ እየ ዝብለኩም እንተሎ ክደግመልኩም እየ፣ ሓሳዊ ስለ ዝኾነ ጥራይ። ሓድነት ናይ ህዝቢ ክዘርግ ዝፍትን፣ ነቲ ህዝቢ ብሓባር ንኸይነብር፣ ነቲ ሓድነቱን ፍቕሩን ንዑ ክሰብር ዝፍትን ሃገር ክሃንፅ እየ ተበለኩም ፃዕዳ ሓሶት እዩ ዝሕሱ ዘሎ። ከምቲ ሽሙ ድማ ሓሳዊ በልዎ። ኦኬ፣ ስለዚ ኤርትራ ሃገር ፅቡቕ ብዛዕባ እታ ሃገር ክትሃንፅ ድሕሪ ኮይንካ እቲ ዘሎ ፅቡቕ ነገር ውሰዶ፣ ተቐበሎ። ንዑ ተቐቢልካ ኣብ ልዕሊኡ እናወሰኽካ እናሃነፅካ ኺድ። ንእሽተይ ክንሰምዕ ከይትነውሓኩም፣ ምክንያቱ ኣብ ካልእ ቪድዮ ሰፊሕ ኣርእስቲ ገይረ ክሰርሖ ክፍትን እየ፣ እዚ ናይ ኣፍሪቃ። There are issues our Pan-African fathers spoke about in 1963 that we are yet to address. We are yet to attain that perfect African Union. Our solution to truly removing corruption out of Africa is when Africa speaks with one voice as one continent, and we are there. You know, white supremacy and the እንታይ ትብል ፀኒሓ? መራሕቲ ናይ ኣፍሪካ ኣብቲ ቀደም ዝተረድኦም ነገር እንተነይሩ እንታይ ነይሩ? ኣፍሪካ ሓደ ድምፂ ክህልዋ ኣለዎ፣ ብሓደ ድምፂ ክትዛረብ ክትክእል ኣለዋ። ምክንያቱ እተን ንኣሽቱ ሃገራት ናይ ኣፍሪካ፣ ኤርትራ ድያ፣ ብሩንዲ ድያ፣ ሩዋንዳ ድያ፣ ኣንጎላ ድያ፣ ወላ ካልእ ንኣሽቱ እየን። ምስ ኤውሮጳ፣ ምስ ቻይና፣ ምስ ኣሜሪካ ዲል ክገብራ ኣይክእላን እየን። ወይ ከዓ ዲል ወይ ከዓ ክሰማምዓ እንድሕር ኮይነን እተን ንሰን ዝብልወን ኣንፃሩ ከድምፃ ኣይክእላን እየን። ሓይሊ ስለ ዘይብለን፣ ቁጠበአን ንእሽተይ ስለ ዝኾነ። ስለዚ ኣፍሪቃ፣ ናይ ኣፍሪቃ፣ እቲ ሕብረት ኣፍሪቃ ዝበሃል ከምዚ ሕጂ ዘለዎ ልሕሉሕ ዝኾነ መጋበርያ ናይ ምዕራባውያን ዘይኮነሲ ነብሱ ዝኸኣለ ብምዃን ንኣፍሪቃ ወኪሉ ስምምዓት ክገብር እንተዝኽእል ነይሩ፣ እተን ሃገራት ኣፍሪቃ ነዚ ኣብቲ መጀመርያ ናይ ናፅነት ግዜ ኣፍሪቃውያን መራሕቲ ሽዑ ዝነበሩ ናይ በዓል ጋና ናይ በዓል ገለን ተረዲኦሞ ነይሮም። ነዚ ነገር እዚ ንክንበፅሕ ግን ክሳብ ሕጂ 60 ዓመት ድሕሪ ናፅነት እውን እንተኾነ ክንበፅሖ ይከኣልና ትብለና ኣላ። ደሓን እዚ ብዛዕባ እዚ ካልእ ኣርእስቲ ክገብረልኩም እየ። ሓንቲ ኣብዚኣ ክትርድዋ ዝደሊ ግን ነዚኣ ንእሽተይ እናረኣኹማ ክሂድ እሞ ኤክስፐሪመንት ኣብ ቆልዑ ዝተገበረ እዩ። ኩላ ከርእየኩም ኣይክእልን እየ። ኮለ ጌና ንኣሽቱ ከለና ቆልዑ ናትና ፃዕዳ ባምቡላን ፀሊም ባምቡላን፣ ሕማቑ ነቲ ፀሊም ባምቡላ፣ ፀፅቡቑ ድማ ነቲ ፃዕዳ ባምቡላ እናሃብዎ። እዚ ድማ ኣብ ኩሉ ነገር ኣብ ቲቪ ዝርእይዎ ይኹን ኣብ ከባቢኦም ዝርእይዎ እተኾኑ፣ ኣብዚ ንኣብነት እዚኣ ኤክስፐሪመንት እዚኣ ኮፒራይት ስለ ዘለዋ ኩላ ከርእየኩም ኣይክእልን እየ። ግን እንታይ እዮም ገይሮም? እቶም ቆልዑ ፀለምቲ ከለዉ ሲ ፅቡቕ መን እዩ እንተኢሎሞም ነቲ ፃዕዳ ይብሉ። ንፉዕ መን እዩ እንተኢሎሞም ነቲ ፃዕዳ ይብሉ። ሰሓቢ ዘለዎ ወይ ከዓ ጠባየኛ ፅቡቕ ጠባይ ዘለዎ መን እዩ እንተኢሎሞም ነቲ ፃዕዳ። መን እዩ ክፉእ፣ መን እዩ ግናይ፣ መን እዩ ሕማቕ፣ መን እዩ ደንቆሮ ንዝብልዎም ግን ናብቲ ፀሊም ጥራይ የመልክቱ። ኣብ መወዳእታ እንታይ ይሓትዎም ኣብዚኣ ቆልዓ እስከ፣ ኣብዛ ቪድዮ እዚኣ እስከ፣ ንዓኻ ኣይና ይመስል ምስ በልዎም ነቲ ኩሉ ሕማቕ ዝብዎ ዝነበሩ ነዚ ይመስል ኢሎሞ። እንታይ እዮም ኮይኖም እዞም ቆልዑ? ኦልሬዲ ኢንጂነርድ ኮይኖም ሕማቕ ነገር ንክዛረቡን ሕማቕ ነገር ንፀሊም ነገር ኦልሬዲ እቲ ሶሳይቲ ፕሮግራም ገይርዎም እዩ። እዚ ከዓ ኣብቲ ቲቪ ዝርእይዎ፣ ኣብ መፅሓፍ ዘንብብዎ፣ ኣብቲ ዛንታታት ዘንብብዎ፣ ኣብ ኩሉ ዝርእይዎ ንዑ ስለ ዝመሃሩ ዘለዉ። ኣብ ቤተክርስትያን እውን እንተኾነ እቲ ሸይጣን ብምስሊ ናይ ፀሊም ተገይሩ ኣሎ፣ እቲ መልኣኽ ድማ ብምስሊ ናይ ፃዕዳ እዩ ተገይሩ ዘሎ። ኩሉ እቲ ናይ ማርያም ናይ የሱስ ስእሊ ትርእዮ ኣብ ዙርያኻ ብሉ ሰማያዊ ብሌን ዓይኒ ዘለዎም ንፀዓዱ ዘንፀባርቕ ፃዕዳ ፀጉሪ ዘለዎም ገይሮም እዮም ሰሪሖሞም። ነቲ ሕማቑ ድማ ናይ ፀሊም። እዚ ድማ ነቶም ቆልዑ ባይ ዲፎልት ከይተረድኦም ብሬን ዎሽድ ኮይኖም ንፀዓዱ ልዕሊ ፀለምቲ ከም ዝኾኑ ገይሮም እናረኣዩ ኣብ ሓንጎሎም ከምኡ ሒዞም ስለ ዝዓብዩ ፅባሕ ንግሆ ምስ ዓበዩ እውን ካብኡ ክቕየሩ የፀግሞም። ስለዚ ኩሉ እዚ ንብሎ ዘለና ኩሉ ሰብ ኣስተውዒሉ ክፈልጦ ዘለዎ እዩ። እናስተውዓለ ድማ ክነብሮ ኣለዎ። ፕሊዝ ሰፖርት ግበሩ ነዚ ቻነል፣ ናብ ኩሎም ወለዲ ብፅሕዋ። እዚ ኤክስፐሪመንት እዚ እንተተረዲኡካ ንሕና እውን ነቶም ደቅና ንምሕጋዝ ክጠቕመና ይኽእል። ናይ ሎሚ ኣርእስቲ ኣብዚ ክገድፈ፣ ሰፖርት ምግባር ናባኹም ክገድፎ እናበልኩ ምዝያ ክገድፈኩም እየ። ኣብ ካልእ ስራሕ ክሳብ ንራኸብ ፀፅቡቑ።